ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ልክዕ ሰዓት 9 ኣኺሉ ንሎሚ ሓሙስ 16 ሓምለ ምሸት ዝተዳለወ ዜናታት ውሽጥን ወጻኢን ከቕርበልኩም ተዳልየ ኣለኹ። ክሳብ ፍጻመ ንምክትታልኩም ብኽብሪ ዝዕድም ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ሎሚ ኣብ ዞባታት ጋሽ ባርካን ደቡብን ብዝተገብረ ምርመራታት 19 ሰባት ኮሮና ቫይረስ ተረኺብዎም። ኣብ ሃገርና ትንበያ ዝናብ ክራማት ትስፉው ምዃኑ ሚኒስትሪ ሕርሻ ገሊጹ። ኣብ ንኡስ ዞባ ዓዲ ዃላ ገርሁ ስድራ ስዉኣትን ጽጉማትን ብወፈራ ተሓሪሱ። ኣብ ዜናታት ወጻኢ፣ ኣሜሪካን ቻይናን ብጉዳይ ህዋዌ ኣብ ሓድሽ ምፍሕፋሕ ከም ዝኣተዋ ተገሊጹ። ዶባዊ ምትፍናን ኣዘርባይጃን ኣርሜንያን ካብ ዝሓለፈ ቀረባ መዓልታት ከም ዝኸረረ ተሓቢሩ። ሰራዊት ደሴት ታይዋን ዓመታዊ ልምምድ የካይድ ኣሎ። ሓበሬታ ካብ ሚኒስትሪ ጥዕና። ኣብ ዝተፈላለየ ከባቢታት ዞባታት ጋሽ ባርካን ደቡብን ኣብ ዝርከብ መወሸቢ ማእከላት ተዓቒቦም ንዝጸንሑ ሎሚ 16 ሓምለ ብዝተገብረ ናይ ላቦራቶሪ መርመራታት 19 ሰባት ብኮሮና ቫይረስ ተለኺፎም ጸኒሖም። እዞም መልከፍቶም ዝተረጋገጸ ብፍኑው ካብ ሱዳንን ኢትዮጵያን ዝተመልሱ ዜጋታት 15 ኣብ መወሸቢ ማእከል ኣዲባራ፣ ክልተ ኣብ መወሸቢ ማእከል ገርገፍ፣ ሓደ ኣብ መወሸቢ ማእከል ዓሊ ግድር፣ ሓደ ድማ ኣብ መወሸቢ ማእከል ሰንዓፈ ዝጸንሑ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ሕክምናዊ ክንክን ክግበረሎም ካብ ዝጸንሑ 37 ኣብ ዞባ ጋሽ ባርካ፣ ኣርባዕተ ኣብ ዞባ ደቡብ፣ ሓደ ድማ ኣብ ኣስመራ፣ ብጠቕላላ 42 ዜጋታት ሓውዮም ነናብ ቤቶም ተፋንዮም ኣለዉ። ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 251 በጺሑ ኣሎ። 149 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ እንከለዉ፣ 102 ድማ ኣብ ሆስፒታል ተዓቒቦም ይርከቡ። ሚኒስትሪ ጥዕና፣ 16 ሓምለ 2020። ናብ ካልእ ዜና ምስ ንሰግር፣ ኣብ ኤርትራ ናይ ሎም ዘበን ኩነታት ዝናብ ክራማት ብፍላይ ኣብዚ ወርሒ እዚ ምድንጓይ እኳ እንተለዎ፣ ትንበይኡ ግን ትስፉው ምዃኑ ሚኒስትሪ ሕርሻ ሓቢሩ። ወኪል ኤሪና ቢንያም ፍስሃጽዮን ብመልክዕ ዜናዊ ጸብጻብ ዘዳለዎ ትሕዝቶ ዳንኤል ገብሩ። ኣብ ሃገርና ትንበያ ዝናብ ክራማት ምስ ኩሉ ዘይርጉጽነቱን እንተታቱን ትስፉው ምዃኑ ኣብ ሚኒስትሪ ሕርሻ ሓላፊ ኣሃዱ ሕርሻዊ ሜትሮሎጂ ኣቶ ተኸስተ ወልደገብርኤል ብ15 ሓምለ ምስ ኤሪና ኣብ ዝገበሮ ቃለ መሕትት ገሊጹ። መጠን ዝናብ ኣብ ወቕቲ ኣዝመራ ማለት ወርሓት መጋቢት፣ ሚያዝያን ግንቦትን ንቡርን ልዕሊ ንቡርን ምንባሩ ዝጠቐሰ ኣቶ ተኸስተ፣ ኣብ ዞባ ጋሽ ባርካ ካብ ዘለዋ ነቑጣታት ሕርሻዊ ሜትሮሎጂ እተን ዝበዝሓ ነብሲ ወከፈን ብገምጋም 45 ሚሊሜትር ዝናብ ከም ዘመዝገባ ኣፍሊጡ። ኣብቲ ኣዝመራ ኢልና ንጽውዖ ናይ ሕርሻ ወቕቲ ክንደይ ዝኣክል መዓልታት ነይሩ? ሕጂ ስጋብ 18 መዓልቲ ዝኣክል ዝናብ ነይሩ። ስለዚ ኣብ ነፍሲ ወከፍ ዞባ ኸኣ ክንደይ ዝኾና ነቑጣታት ነዚ ከም ዘመዝገባ የርእየና ኣሎ። ኣብነት ጋሽ ባርካ ታወስ ከባቢ 49 ነቑጣታት ኣለዋና። ካብአን 42 ናይ ዝናብ ኣመዝጊበን እየን ማለት እዩ። ሕጂ ንግምግሞ ኢና። ብገምጋም ክንሪኦ ከለና እቲ ኣዝመራ ዳርጋ ልዕሊ ንቡርን ንቡርን ዝኾነ ኩነታት ዝናብ እዩ ነይርዎ ማለት እዩ። ብመጠን ዝናብ ክንሪኦ ከለና፣ እቲ ዝበዝሐ ዝተመዝገበ መጠን ዝናብ ስጋዕ 45 ሚሊሜትር፣ ነቑጣታት ስጋዕ 45 ሚሊሜትር ዝኾን ዝናብ ኣመዝጊበን እየን። ዝሓየለ ዘመዝግባ ኣለዋ፣ ግን እተን ዝበዝሓስ ኣብዚ ሬንጅ እዚአን ዘለዋ ማለት እዩ። ስለዚ ኣዝመራ ብሓፈሻ ብኸምዚ መልክዕ ኢና ንግምግሞ። ንቡርን ልዕሊ ንቡርን ዝኾነ ዝናብ ብፍላይ ኣብዘን ኣርባዕተ ዞባታትሲ ነይሩ እዩ ማለት እዩ። ኣብ ሰነ ክንመጽእ ከለና እቲ ብዝሒ መዓልታት ስጋዕ 15 መዓልቲ እዩ። ስለዚ 15 መዓልቲ ዝኣክል ዝናብ ዘመዝገባስ ኣለዋ ማለት ነቑጣታት። እተን ዝበዝሓ ግን ስጋብ ሓሙሽተ መዓልቲ ዝኾነ እየን ኣብቲ ወርሒ መዝጊበን። ኣብ ወርሒ ሰነ ትሕቲ ንቡር ዝናብ ከም እተመዝገበ ዝሓበረ ኣቶ ተኸስተ፣ ዞባ ጋሽ ባርካ ዝሓሸ መጠን፣ ዞባ ማእከል ድማ ዝተሓተ መጠን ከም ዘመዝገቡ ኣብሪሁ። ኣብ ሸውዓተ ካብተን ቀዳሞት 14 መዓልታት ናይ ወርሒ ሓምለ ዝናብ ከም ዝወቕዐ ጠቒሱ ድማ፣ ናይ ምድንጓይ ተርእዮ እኳ እንተሎ፣ ኣብ ደቡባዊ ክፋል ኤርትራን ዞባ ጋሽ ባርካን ደሓን መጠን ከም ዝሃረመ፣ ዛጊት እቲ ዝለዓለ መጠን ኣብ ከተማ ዓዲ ዃላ ዝተመዝገበን 107 ሚሊሜትር ከም ዝበጽሕን ገሊጹ። ሓላፊ ኣሃዱ ሕርሻዊ ሜትሮሎጂ ኣቶ ተኸስተ ወልደገብርኤል ኣብ መወዳእታ፣ ብዘሎ ስታትስቲካዊ ሓበሬታን ትንበያን ጽቡቕ ናይ ዝናብ ተኽእሎ ከም ዘሎ ብምሕባር፣ ዝነጠበት ማይ ኣብ መዓላ ሕርሻ ክትውዕል ምእንቲ ሓረስቶት ምድላዋቶም ከጻፍፉን ቀጻሊ ምክትታል ክገብሩን ኣዘኻኺሩ። ሓንቲ መዓልቲ ጥራይ ዘመዝገባ ነቑጣታት ከባቢ 18 በጽሓ፣ ክልተ መዓልቲ ዘመዝገባ 11 በጽሓ። ቁሩብ ናይ ምድንጓይ ባህሪ ዘለዎ መስል ግን ኣብዚ ደቡባዊ ሸነኽ ኤርትራ፣ ዞባ ደቡብ ጋሽ ባርካ ዝሓዊስካስ ናይ ዝናብ ተኽእሎታት ወይ ከዓ ዝናብ ተመዝጊቡ እዩ። ሕጂ እቲ ማክሲማም ወይ ከዓ እቲ ዝለዓለ ዝናብ 107 ሚሊ ሜትር እዩ ስጋብ ሕጂ ኣብ ዓዲ ዃላ ተመዝጊቡ ዘሎ እዩ ማለት እዩ። እቲ ወቕቲ ወይ ከዓ እቲ ክረምቲ ጽቡቕ ትጽቢት እዩ ዘለና። ምናልባት ኣብዚ ሕጂ ጀሚሩ ኣሎ፣ ካብዚ እንድሕር እንዳቐጸለ ከይዱ ከዓ ብከምዚ መልክዕ ዝሓሸ ዝናብ ተኽእሎታት ክህልዎ ይኽእል እዩ ማለት እዩ። ክድንጉ ይኽእል እዩ፣ ተኽእሎታት ኣለዎ፣ ግን እቲ ጽቡቕ ናይ ምዃን ተኽእሎ እዩ ዘለና ስጋብ ሕጂ። እዚ ከምዚ ኢሉ እንከሎ፣ ዛጊት ልዕሊ 4,000 ኩንታል ምሩጽ ዘርኢ ስርናይ፣ ስገም፣ መሸላን ጥረታትን፣ ከምኡውን ልዕሊ 5,700 ኩንታል ምሩጽ ዘርኢ ድንሽን 500 ኩንታል ምሩጽ ዘርኢ ዕፉንን ንኹለን ዞባታት ከም እተዓደለ ሓላፊ ጨንፈር ልምዓትን ቡቕልን እንስሳን ኣቶ በረቐ ዑቕባሚካኤል ሓቢሩ። እቲ ጨንፈር ብዘይካዚ ንኣፍረይቲ ዘርእን ኣሕምልትን ፍረታትን ንመኻዕበቲ እቶት ዝውዕል ልዕሊ 22,000 ኩንታል ዘመናዊ ድኽዒ ከም ዘከፋፈለ ተፈሊጡ ኣሎ። ኣብ ንኡስ ዞባ ዓዲ ዃላ ነበርቲ ምምሕዳራት ከባቢ ዓዲ ዓኼሎን ዓዲ መኸዳን ልዕሊ 184 ጽማድ ኣብዑር ብምውፋር ግራውቲ 49 ስድራ ስዋትን ጽጉማትን ብወፈራ ሓሪሶም። ከምዚ ዝበለ ወፈራታት ኣብቲ ከባቢ ከም ባህሊ ዝሰረጸ ስለ ዝኾነ ዓመት መጸ ከም ዝካየድን ክሳብ ወቕቲ ጸሃያይን ዓጺድን ከም ዝቕጽልን ወኪል ኤሪና ሓቢሩ። ተሳተፍቲ ናይቲ ወፈራ ብወገኖም ምሕብሓብን ምሕጋዝን ስድራ ጀጋኑ ሰማእታት ሓላፍነት መላእ ሕብረተሰብ ምዃኑ ብምጥቃስ ዓቕሞም ዘፍቀዶ ከም ዘይበቁ ገሊጾም። ትሕዝቶ ሃገራዊ ባንክ ደም ንምስሳን ቀጻሊ ጎስጓሳት ክካየድ ምጽንሑ ይፍለጥ። ከም ውጽኢቱ ድማ ዕዉት ስራሕ ከም እተዓመ ተሓቢሩ። ወኪል ኤሪና ዮናታን ዕብዮን ዘዳለዎ ዜናዊ ጸብጻብ ሊድያ ተኽለማርያም። ሃገራዊ ባንክ ደም ንምስሳን ብዝተኻየደ ጎስጓሳት ኣብ ዝሓለፈ ሽዱሽተ ኣዋርሕ ብ97 ሚእታዊት ክብ ከም ዝበለ ሜዲካል ዳይሬክተር ሃገራዊ ባንክ ደም ኤርትራ ዶክተር ዮሃንስ ተኸስተ ሓቢሮም። ኣብ 2019 ዝነበረ ሽዱሽተ ወርሕን እዚ ናይ ሕጂን ክረአ ከሎ ኣብዚ ናይ ኮቪድ ግዜ ዝበዝሕ ኣኪብና። እዚ ኸኣ እቲ ብጣዕሚ ጽቡቕ ጎስጓስ ተገይሩ ብጣዕሚ ዕዉት እዩ ነይሩ። ዶክተር ዮሃንስ ነዚ ዝገለጸ ኣባላት ቀዳማይ ዙርያ ሃገራዊ ኣገልግሎት ኮሚተ ብሎቲንግ ኮሌጅ ዓዲ ቀይሕ 2020፣ ኣባላት ሃማደኤ ንኡስ ዞባ ማእከል ከተማን ማሕበር ስኒት ቪላጆን 260 ከረጺት ደም ኣብ ዝለገስሉ ኣጋጣሚ እዩ። ኣብ ዝሓለፈ ሽዱሽተ ኣዋርሕ ብሓፈሻ ልግሲ ደም ብደረጃ ስድራ ቤታት፣ ማሕበራትን ካልኦት ውዳበታትን ከምኡ እውን ኮምን ውልቀ ሰባትን ከም ዝዓበየ ዝሓበረ ዶክተር ዮሃንስ፣ 99 ሚእታዊት ወለንታውያን ምዃኖም ኣብሪሆም። 100 ፐርሰንት ብድልየቶም ዝመጹ እዮም። ሕጂ እዚ ብጣዕሚ ንዓና ሓጊዙና እዩ። ሚኒስትሪ ጥዕና ንልግሲ ደም ዘተባብዕን ዘደንፍዕን እኹል ቀረብ ናውትን ካልእ መሰላጥያታትን ምውሓሱ ካብ ቀንዲ ረቋሒታት ዓወት ናይቲ መደብ ምዃኑ ዝሓበረ ዶክተር ዮሃንስ፣ ሕብረተሰብ ረብሓ ልግሲ ደም ተረዲኡ ተሳትፎኡ ከዕዝዝ ጸዊዑ። እቶም ደም ዝለገሱ ብወገኖም እቲ ዕላማን ኣገዳስነትን ርዱእ ስለ ዝኾነ ጠለባት ሃገራዊ ባንክ ደም ንምምላእ ወትሩ ድሉዋት ምዃኖም ኣረጋጊጾም። ብድልየተይ መጽየ ደም ምልጋሰይ ብጣዕሚ ሕጉስቲ እየ። ህይወት ኣድሕን ኣለኹ ማለት እዩ። ዜረ ዜረሲ ንሓደ ሰብ ህይወት ኣድሕን ኣለኹ። ንሓደ ሰብ ህይወት ክድሕን ከለኹ ኸዓ ነታ ገዛ፣ ንሓንቲ ገዛ ብምልእታ ኸዓ ትድሕን ኣላ ማለት እዩ። ኣብ ዞባታት ጋሽ ባርካን ደቡብን ዓንሰባን በብንኡስ ዞብኡ ምምሕዳር ከባብን ዓድን ንጽጉማት ወገናት ዝግበር ዓይነታዊ ደገፍ ከምኡ እውን ሕድገት ክራይ ገዛ ብዝተወደበ መልክዕ ይቕጽል ኣሎ። ወከልቲ ኤሪናን ዝለኣኽዎ ጸብጻብ ኣዜብ ብርሃነ። ብመሰረት ወከልቲ ኤሪና ዞባ ጋሽ ባርካ፣ ማሕበር ጽሙማንን ኣብ ንኡስ ዞባታት ለጎ ዓንሰባ፣ ኣቑርደት፣ ባሮንቱ፣ ላዕላይ ጋሽ፣ ሃይኮታን ተሰነይን ንዘለዉ ኣባላቱ 14,000 ናቕፋ፣ ሃገራዊ ማሕበር ሓርበኛታት ስንኩላን ኲናት ድማ ኣብ ንኡስ ዞባ ሃይኮታ ንዝርከቡ ኣባላቱ ንነፍሲ ወከፎም ሓደ ኩንታል እኽሊ ሓጊዙ። ኣብ ንኡስ ዞባ ተሰነይ እውን ብነበርቲ ምምሕዳር ከባቢ ሰውራ፣ ሽዕብ፣ መስከረም፣ ሰላም፣ ፍትሒ፣ ስትሞ፣ እንጃሓይ፣ ክላተ ዓሽርን ፋንኮን ዝተዋጸአ 680 ኩንታል እኽልን ካልእ ናውቲ ጽሬትን፣ ኣብ ንኡስ ዞባ ላዕላይ ጋሽ ከኣ ነበርቲ ምምሕዳር ከባቢ ሓሰንዶቦን እግሙን ዘዋጽእዎ 43 ኩንታል እኽሊ ንጽጉማት ስድራ ቤታት ተዓዲሉ። ኣብ ንኡስ ዞባ ሻምብቆ ድማ ብኣሃዱታት ሓይልታት ምክልኻል ዝተበርከተ 23 ኩንታል ፊኖ፣ መሸላን ዝተፈላለየ ኣስቤዛን ንስድራ ቤታት ብተመሳሳሊ ኣገባብ ተኸፋፊሉ። እዚ ከምዚ ኢሉ እንከሎ፣ ተቐማጦ ተኾምቢያ ኣቶ ኣለም ገብሩ ምስ በዓልቲ ቤቱ ኣብ ባሮንቱ ንኽልተ ትካላት፣ ኣብ እምባደርሆ ድማ ንዝተኸረያ ስድራ ቤታት ነናይ ኣርባዕተ ወርሒ፣ ስድራ ቤት ነፍስሄር ተወሊዱ በርሀን ነፍስሄር ምሕረታ ገብረ ኪዳንን ንኽልተ ትካላት፣ ነባሪ ማይ ድማ ቀሺ ተስፋ ብርሃን ኣለማዮ ኣብ ባሮንቱ ዝርከብ መዕረፊ ኣጋይሽ ንዝተኻረዩ ነናይ ሰለስተ ወርሒ፣ ወረስቲ ነፍስሄር መሓመድ ብርሃን ስራጅ ንሓሙሽተ ተኻረይቲ፣ ተቐማጦ ተሰነይ ኣቶ ርእሶም ገብረ መድህን ምስ በዓልቲ ቤቱ ንኽልተ ትካላት፣ ኣቶ እዮብ ገብረ ህይወት ኣብ ባሮንቱ ንኣርባዕተ ትካላት፣ ከምኡውን ስድራ ቤት ነፍስሄር ተወልደ ፍስሃየ ምስ በዓልቲ ቤቱ ንሓደ ትካል ነናይ ክልተ ወርሒ ሕድገት ክራይ ገዛ ገይሮም። ኣብ ዑና ጋዕቤን ንኡስ ዞባ ዓዲ ዃላ ድማ ካብ ገበርቲ ሰናይ ዝተዋፅአ 94,000 ናቕፋ ንጽጉማት ዘኽታማትን ስንኩላንን ተመቓሪሑ። ብዘይካዚ ኣብ ከተማ ዓዲ ዃላ ስድራ ቤት ነፍስሄር ደጃት ተስፋ ሚካኤል ን12 መንበርን ኣርባዕተ ትካላትን፣ ኣቶ ገብረ እግዚኣብሔር ገብረ ህይወት ምስ በዓልቲ ቤቱ ንሸሞንተ ተኻረይቲ፣ ተቐማጢ ዓዲ እንግሊዝ ኣቶ ፍቓዱ ፍስሃየ ንኣርባዕተ ተኻረይቲ፣ ቀሺ ኣስመሮም ተኽለ ገርግሽ ምስ በዓልቲ ቤቱ ንኣርባዕተ ተኻረይቲ፣ መምህር ዑቕባዝጊ ተኽለ ንኣርባዕተ ተኻረይቲ፣ ኣቶ ገብረ እግዚኣብሔር ተኽለ ኣብ ሸኻ እያሙ ንሰለስተ ትካላት፣ ተቐማጦ ነርወይ ኣቶ ከሰተ ኣብርሃም ምስ በዓልቲ ቤቱ ንኽልተ ተኻረይቲ፣ ተቐማጢት ነርወይ ወይዘሮ ህይወት በርሀ ንሓደ ተኻራዪ፣ ተቐማጢት ሽወደን ወይዘሮ ፍረወይኒ ወልደስላሴ ንኽልተ ተኻረይቲ፣ ከምኡውን ወይዘሮ ጸጋ ገብሩ ንሓደ ተኻራዪ ነናይ ክልተ ወርሒ ክሓድጉሎም ከለዉ፣ ኣቶ ለኣከ በየነ ምስ በዓልቲ ቤቱ ኣብ ከተማ ዓዲ ዃላ ንኣርባዕተ ተኻረይቲ ንሰለስተ ወርሒ፣ ኣብ ኣስመራ እውን ንኣርባዕተ ተኻረይቲ ንኽልተ ወርሒ ካብ ክራይ ነጻ ኢሎሞም። ኣብ ከረን ድማ ስሙ ክጥቀስ ዘይደለየ ንኽልተ ተኻረይቲ ካብ ክልተ ክሳብ ሽዱሽተ ወርሒ፣ ተቐማጦ ኣሜሪካ ወይዘሮ ሓጎሳ ፍረ ምስ ሙሉኣት ደቀን ከኣ ንሰለስተ ተኻረይቲ ነናይ ክልተ ወርሒ ክራይ ገዲፎምሎም። ኣብ ውሽጢ ሃገርን ወጻእን ዝነብሩ ንመንበርን ንትካላትን ዘገልግል ኣባይቲ ዝውንኑ ዜጋታት ንወገናቶም ካብ ናይ ሓደ ወርሒ ክሳብ ናይ ዓመት ሙሉእ ሕድገት ክራይ ገይሮም። ንዝተዳለወ ጸብጻብ ገረመስቀል ገረዝጊሄር ከቕርቦ እዩ። ብመሰረት ዝበጽሐና ሓበሬታ፣ ኣብ ዞባ ማእከል ምምሕዳር ንኡስ ዞባ ጋላ ነፍሒ ኣቶ ክፍለ ሃይለ ንኣርባዕተ ተኻረይቲ ናይ ሓደ ወርሒ፣ ወይዘሮ ትእማር ታረቀ ንሓደ ተኻራዪ ናይ ሰለስተ ወርሒ፣ ኣቶ ረዘነ ተኽለ ኣብ ዓዲ ሓወሻ ንሓደ ተኻራዪ ናይ ክልተ ወርሒ፣ ኣቶ ኪሮስ ኣስመሮም ኣብ ቁሸት ን11 ተኻረይቲ ናይ ሓደ ወርሒ፣ ተቐማጦ እስራኤል ኣቶ ፍጹም ብርሃም ተኽላይ ምስ በዓልቲ ቤቱ ወይዘሮ ኣበባ መሓሪ ኣብ ዓዲ ቀ ንኽልተ ተኻረይቲ ናይ ክልተ ወርሒ፣ ተቐማጢት ዓዲ ጥልያን ወይዘሮ ለተጽዮን ኣረጋይ ኣብ ዓዲ ጓዕዳድ ንኽልተ ተኻረይቲ ናይ ክልተ ወርሒ፣ ኣቶ ምሕረተኣብ ሓጎስ ንሓሙሽተ ተኻረይቲ ናይ ሓደ ወርሒ፣ ተቐማጢ ኣሜሪካ ኣቶ ገብረ ንጉስ ነጸረኣብ ንሰለስተ ተኻረይቲ ናይ ክልተ ወርሒ፣ ተቐማጢት ካናዳ ወይዘሮ ነቢያት ጊዮርጊስ ንሰለስተ ተኻረይቲ ናይ ክልተ ወርሒ፣ ከምኡውን ኣቶ ብርሃነ ተወልደ ንሰለስተ ተኻረይቲ ናይ ሓደ ወርሒ ክፍሊ ሰሪዞምሎም። ኣብ ምምሕዳር ንኡስ ዞባ ዕዳጋ ሓሙስ ተቐማጦ ሲያትል ኣሜሪካ ኣቶ መሓሪ ኣብርሃ ምስ በዓልቲ ቤቱ ወይዘሮ ጽገ ጸጋይ ትካልን መንበርን ዝተኻረዩ ናይ ክልተ ወርሒ፣ ተቐማጦ ሽወደን ኣቶ እዮብ መስፍን ምስ በዓልቲ ቤቱ ወይዘሮ መርሃዊት ሃብተ ኣብ ሓዝሓዝ ንኽልተ ተኻረይቲ ናይ ክልተ ወርሒ፣ ወረስቲ ማህሌት ሃይሉ ኣብ መንደፈራ ንሽዱሽተ ተኻረይቲ ናይ ክልተ ወርሒ፣ ተቐማጢት ካናዳ ወይዘሮ ሃይገት ሃይለ የሱስ ኣብ ሓዝሓዝ ንኽልተ ተኻረይቲ ናይ ክልተ ወርሒ፣ ኣብ ምምሕዳር ንኡስ ዞባ ማይ ተመናይ ተቐማጢት ጅዳ ወይዘሮ ራሕማ ሳልሕ ንሓደ ተኻራዪ ናይ ሰለስተ ወርሒ፣ ኣብ ምምሕዳር ንኡስ ዞባ ማእከል ከተማ ድማ ወይዘሮ ኣብርሀት ሓጎስ ኣብ ገጀረት ንዝተኻረየት ሓንቲ ስድራ ናይ ሸሞንተ ወርሒ፣ ከምኡውን ኣቶ ኣለም ወልደማርያም ንሸሞንተ ስድራ ቤታትን ንሰለስተ ትካልን ዝተኻረዩ ብድምር ን11 ተኻረይቲ ናይ ክልተ ወርሒ ክፍሊት ክራይ ሓዲጎምሎም። ኣብ ምምሕዳር ንኡስ ዞባ ሰረጀቓ ወይዘሮ ለተርፊኤል ገብረ መስቀልን ስድራ ነፍስሄር ገብረ ህይወት በራኽን ኣብ ጸሓፍላም ንኽልተ ተኻረይቲ ናይ ሰለስተ ወርሒ፣ ስሙ ክጥቀስ ዘይደለየ ብተመሳሳሊ ኣብ ጸሓፍላም ንሓደ ስድራ ናይ ሓደ ወርሒ፣ ኣቶ ተስፋይ ኣባይ ኣብ ኳዝየን ንሓደ ስድራ ናይ ሰለስተ ወርሒ፣ ኣብ ምምሕዳር ንኡስ ዞባ ጸጸራት ስድራ ነፍስሄር ገዛኢ ሃብቲ ማርያም ኣብ ቤት ምኻእ ንኣርባዕተ ተኻረይቲ ናይ ክልተ ወርሒ፣ ስድራ ነፍስሄር መንደር ዘሚካኤል ኣብ ቤት ምኻእ ንሸሞንተ ተኻረይቲ ናይ ክልተ ወርሒ፣ ስሙ ክጥቀስ ዘይደለየ ተቐማጢ ጀርመን ኣብ ቤት ምኻእ ንኽልተ ተኻረይቲ ናይ ክልተ ወርሒ፣ ስድራ ነፍስሄር ባራምበራስ ዮሴፍ መብራህቱ ኣብ ቤት ምኻእን ገዛ ኸኒሻን ንኣርባዕተ ተኻረይቲ ናይ ክልተ ወርሒ፣ ወይዘሮ ኣስቴር ኣስጎዶም ድማ ንሓደ ተኻራዪ ናይ ክልተ ወርሒ ሕድገት ገይሮም። ብተመሳሳሊ ነባሪት ኮሎምበስ ኣሜሪካ ወይዘሮ ፀሃይቱ ተኽለ ኣብ ፓራዱባ ንክልተ ተኻረይቲ ናይ ክልተ ወርሒ፣ ነባሪት ኮሎምበስ ኣሜሪካ ወይዘሮ ምሕረት ወልደ ሊባኖስ ኣብ ተሰነይ ሹቃት ሸዓብ ንሓደ ተኻራይ ናይ ሰለስተ ወርሒ፣ ካብ ዓዲ እንግሊዝ ወይዘሮ ለተብርሃን ገብረ መድህን ብስም በዓል ቤታ ስዉእ ተጋዳላይ በየነ ክፍላይ ኣብ ማይ ተመናይ ንሓንቲ ስድራ ቤት ናይ ሰለስተ ወርሒ፣ ኣብ ኳንደባ ድማ ንትካል ናይ ሰለስተ ወርሒ፣ ወይዘሮ ኣልጋነሽ ተኽለ ብስም በዓል ቤታ ነፍስሄር የማነ ክፍለየሱስ ኣብ ዓዲ ኳላ ንትካል ንዝተኻረየ ናይ ክልተ ወርሒ ሕድገት ክፍሊት ክገብሩ እንከለዉ፣ ወይዘሮ ኤልሳ እስቲፋኖስ ብስም በዓል ቤታ ስዉእ ገረዝግሄር ተኽሉ ምስ ጓላ ሊሊ ገረዝግሄር ኣብ ድባርባ ዕዳጋ ድሕነት ዝርከብ መንበሪ ገዛ ሚኒስትሪ ጥዕና ንሓደ ዓመት ክጥቀመሉ ወሲና። ካብ ስዊዘርላንድ ብመሰረት ዝበጽሓና ሓበሬታ ድማ፣ ኣቶ ኣስምሮም ነጋሽ ምስ በዓልቲ ቤቱ ወይዘሮ ፀሃይነሽ የማነ ኣብ ወክድባ ንክልተ ተኻረይቲ ናይ ሰለስተ ወርሒ፣ ነባሪ ጀኔቫ ኣቶ ሰለሞን ዓንደ ሚካኤል ኣብ እንዳ ሰገን ማይ ተመናይ ንሓንቲ ስድራ ናይ ክልተ ወርሒ፣ ተቐማጢ ባዘል ኣቶ ሰመረ ጸጋይ ብስም ወላዲቱ ነፍስሄር መኣዛ ወልዳይ ኣብ ወክድባ ንክልተ ስድራ ናይ ሓደ ዓመት፣ ነባሪ ሳንጋለን ኣቶ መሪሕ ሳቢኤል ድማ ኣብ ቁሸት ንሓንቲ ስድራ ቤት ናይ ሰለስተ ወርሒ ሕድገት ገይሮምላ። ኣብ ንኡስ ዞባ ሓጋዝ ኮም ዝመርሖ ሓበራዊ ከባብያዊ መደባት ጽሬት ብሰፊሑ ብምእትታዉ ተመሓላለፍቲ ሕማማት ንምቁጽጻር ኣድማዒ ዕማማት ይሰላሰል ኣሎ። እቲ ኣብ ሸውዓተ ዓድታት ምምሕዳራት ከባቢ ዓድ ኣረይ፣ ኣሸራ፣ ባዶብን ኣወንጀልን ዝትግበር ዘሎ መደባት ብፍላይ ኣብ ምክልኻል ተመሓላለፍቲ ሕማማት ዓብዪ ግደ ከም ዝህልዎ ሰብ ሞያ ጥዕና ሓቢሮም። ሓላፊ ከባብያዊ ጽሬት ኣብቲ ንኡስ ዞባ ኣቶ ሙሴ ገብረህይወት ኣብ ዝሃቦ ሓበሬታ፣ ኣቐዲሙ ብዝተኻየደ ወፍርን ጎስጓሳትን ድሮ 59 ዓድታት ከም ዝመርሖ ከባብያዊ ጽሬት ከም ዘተኣታተዋ፣ 92 ሚእታዊት ካብ ነበርቲ ናይቲ ንኡስ ዞባ ድማ ተጠቀምቲ ኮይኖም ምህላዎም ብምግላጽ፣ ህዝቢ ንቑሕ ኣበርክትኡ ከዕዝዝ ኣዘኻኺሩ። ሕማም ዓሶ ንምቁጽጻር ዝተኻየደ ጻዕሪ እውን ዘተባብዕ ውጽኢት ከም ተረኽቦ ዝሓበረ ኣቶ ሙሴ፣ ተርእዮ እቲ ሕማም ምስ ናይ ዝሓለፈ ዓመት ብምንጽጻር ብ24 ሚእታዊት ከም ዝነከየ ኣብሪሁ። ኣካያዲ ስራሕ ምምሕዳር ንኡስ ዞባ ሓጋዝ ኣቶ ተኽለሃይማኖት ሙሳኤል ብወገኑ፣ ኮም ዝመርሖ ከባብያዊ ጽሬት ዘየተኣታተዋ ሓሙሽተ ዓድታት ኣሰርተን ዕዉታት ክኽተላ ጸዊዑ። ምስ ዜናዊ መሰናድኦ ኤር ቲቪ ኢኹም ዘለኹም ክቡራት ተኸታተልቲ። ድሕሪ እዚ ሓጻር መሰጋገሪ ንሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ከመይ ጸኒሕኩም? ዜና ወጻኢ። ኣሜሪካን ቻይናን ብጉዳይ ኩባንያ ቴክኖሎጂ መራኸቢታት ህዋዌ ኣብ ሓድሽ ምፍሕፋሕ ከም ዝኣተዋ ይቃላሕ ኣሎ። እዚ ሓድሽ ምዕባለታት ኣሜሪካ ኣብ ልዕሊ እቲ ብስለያዊ ንጥፈታት ክትከሶ ዝጸንሐት ቻይናዊ ኩባንያ እገዳ ከተጽንዕ ምዃና ድሕሪ ምግላጻ እዩ ዝስዕብ ዘሎ። ሚኒስትሪ ጉዳያት ወጻኢ ኣሜሪካ ሃገሩ ኣብ ልዕሊ ሰራሕተኛታት ህዋዌ ናይ ቪዛ እገዳ ከም ዝገብር ብ15 ሓምለ ኣፍሊጡ ኣሎ። ብዘይካዚ ኣሜሪካ ምስቲ ግዙፍ ኩባንያ ንግዳዊ ምልውዋጥ ኣብ ልዕሊ ዘካየዳ ሃገራት ይኹና ትካላት እገዳ ከተጽድቕ ከም እትኽእል ኣጠንቂቓ ኣላ። ቻይና ነቲ እገዳ ዘይውርዙይ ስጉምቲ ክትብል ኮኒናቶ ኣላ። ኣብ ልዕሊ ኩባንያ ህዋዌ ክውሰድ ዝኽእል ናይ እገዳ ስጉምቲ ኣብ መንጎ ኣሜሪካን ቻይናን ንዝጸንሐ ንግዳውን ፖለቲካውን ዘይምቅዳው መሊሱ ከኽርሮ ከም ዝኽእል ናይ ቀረባ ተዓዘብቲ ክሕብሩ ጸኒሖም እዮም። ኣሜሪካ ነቲ ኩባንያ ኣቐዲማ ኣብ ጸሊም መዝገብ ኣስፊራቶ ምጽንሓ ይፍለጥ። ይኹን እምበር ቻይና ኩባንያ ህዋዌ ዓለማዊ ጽልኡ ስለ ዝዓበየ ጥራይ ኣብ ጠመተ ኣሜሪካ ከም ዝኣተወ ብምሕባር ነቲ ክስታት ነጺጋቶ ኣላ። ኩባንያ ህዋዌ ጸጥታዊ ስግኣት ምዃኑ ትገልጽ ብሪጣንያ፣ ነቲ ምስቲ ኩባንያ ጌራቶ ዝጸንሐት ውዕል ዕድጊ ሓምሻይ ወለዶ ስርዓተ መራኸቢታት ማለት 5G ከም ዘቋረጸቶ ይዝከር። መራኸቢታት ቴክኖሎጂ ንስለያዊ ረብሓታት ትውንኖ ሃገር ኣብ ግምት ብዘእተወ መዳይ ከም ዝዋደድ ክኢላታት ናይቲ ዓውዲ ይገልጹ። ክቡራት ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ይፍጸም። ዓለምና ምስ ኮሮና ከመይ ውዒላ ስዒቡ ዝቐርብ ትሕዝቶ እዩ። መሳርሕተይ ዝኾኑ ጋዜጠኛታት ኣዲብ ዓብዱ ከምኡ ድማ ኣርሴማ ሙሉጌታ ተዳልዮም ኣለዉ። ስለ ምክትታልኩም ኣዝየ ዘመስግን። ብወገነይ ሰላም።